سلام كبرات تخطات لهم تلفزيون ناس عزبط احنا حواريتات حزنا قريبنا لنا بحبار زناح اي تجيتاتشي ردان متكا مس فيدرال منقص خسر حي خبل هو حتفليطو بدكتور دبرصيون قبر ميكائيل زمرح حيل هو حات اب غزيا ممحدارن زبوتات نزلو حلفت بمقاد بحدش كتكو كم زوسنا فليطلو بريزيدنت غزيا ممحدار تግራይ اي تجيتاتشي ردا بوكلنا حات كاستوهابم حلفنت تاع العليم يزبلت حيلي بمنن كميني تكون زبلغنا مس منقص فيدرالن كالوت زملكتم اكلاتن بمردا كفصم كغبر يلولو اتلم 27 مسكرم 2017 عام تمرت كاب بيت صفته واحد زوص مغلص كم زملكتو اي تبين مكرو بروفيسور كندايا قبر هيوت دكتور حاغوس غوديفاي ويزر الماز قبر صادق اي تردا حلفهم اي تهفتو كيروس ويزر سبلك حسين كالوتن كاب حلفنتهم كم استلعلو افليطلو اب كندتهم كاب حلفنت استلعلو دما دكتور ابراهيم تخستن اي تاماني على صفا دكتور فصح هفتصيون تولد قبر صادقانن كالوتن كم زمدبه غليصلو كاب زو توسخي كاب زوا مقل وصاي امراح كلن زواتاتون كم استغيروا الله غيرلو متأتاو ግብጽ ኣብ ሶማልያ ተቃውሞ ይጋጥሞ ከም ዘሎ ተገሊጹ ኢትዮጵያ ኣፍደገ ባሕሪ ንምርካብ ይኽለኒ ዝበለቶ ውዕሊ ኣብ ወርሒ ጥሪ 2016 ዓመተ ምህረት ምስ ሶማሊላንድ ካብ ትኽትም ንነዘ ግብጽ ምስ ሶማልያ ኮይና አንጻር ኢትዮጵያ ዘቕንዑ ምንቅስቃሳት ክትገብር ከም ጽንሐት ዝዝከር እዩ ምስ ሶማልያ ዘለዋ ጸጥታዊ ርክብ ንምጥንኻር ካብ ዝወሰደቶም ስጉምትታት ብተወሳኺ ኣብ ምኽባር ሰላም ሶማልያ ክትሳተፍ ከም እትደሊ ዝገለጸት ኮይና ኢትዮጵያ ብወገና ግብጽ ኣብ ሶማልያ ትገብሮ ወተሃደራዊ ጸጥታውን ምንቅስቃስ እቲ ከባቢ ናብ ከቢድ ስጋት ጸጥታ ዘእቱ ከም ዝኾነ ብምግላጽ እዚ ኩሉ ዓመታት ከባቢ ነርኪ ዝብል حتى يملسيا نجبس كتبات صنعت الجمس يتنبرش 30 ምናምን ዓመት ሶማሌዎች ሲቸገሩ አልነበረችም እንዴት ዋላችሁ እንዴት አደራችሁ ብላ መጣቅ ከሶማሌ ማህበረሰብ ጋር ከሶማሌ ክልሎች ጋር መከራችንን ስናይ የነበርነው የህይወት ዋጋ ስንከፍል የነበርነው እኛ ነን ስለዚህ የሶማሌ ህዝብ የኢትዮጵያን ሰራዊት አልፈልግም አይልም ዲፕሎማሲያዊ ፍሕፍሕ አዲስ አበባን ካይሮንና ተጋደደብ ዝኸደሉ እዋን ግብጽ መሳርሕ ጽዓነት መርከብ ናብ ሶማልያ ከም ዝላእኽት ዝዝከር እዩ እዚ ከም ዘሎ ኮይኑ ኣብ ሶማልያ ሰላም ንክሰፍን ዝሰርሑ አካላትን ዓቃብ ሰላም ዘዋጽኡ ሃገራትን ንተግባራት ግብጽ ዝድግፉ ይመስሉን ኣብ ሶማልያ ብርክት ዝበለ ሓይሊ ዓቃብ ሰላም ወተሃደራት ዘዋፈረት ኡጋንዳ ግብጽ ንምንታይ ሕዝ መጽያ ቅድም ኢላ ኣብ ጉዳይ ሰላም ሶማልያ ንምንታይ ክትሕግዝ ዘይከኣለት ብምባል ኢትዮጵያ ንዝሓዘቶ ቁዋም ዘጠናኸር ሓሳብያ ተሰጉም ዘላ ሚኒስትር ዴታ ዓለም ለኸ ርክብ ኡጋንዳ ሄንሪ አኮሎ ኦሬም ከም ዝብልዎ ግብጽ ቅድም ኢላ መምጻት ትኽእል ነይራ ናይ ሶማልያ ኩነታትን ቅርጽ ጸጥታን ኣብ ዘይተቀየረሉ እትገብሮ ዘላ ምትእታው ቅቡልነት የብሉን ብምባል እዮም ንምትእታው ግብጽ ኣብ ሶማልያ ዝነጽግዎ ግብጽ ኣብ ጉዳይ ግድብ ህዳሰ ምስ ኢትዮጵያ ንዘለዋ ዘይምቅዳው ኣብ ግምት ብምእታው ድማ ምትእታው ግብጽ ኣብ ሶማልያ ዝግበር ዘሎ ሰላም ናይ ምስፋን ጻዕሪ ናብ ዘይተደለየ አንፈት ክወስዶ ከም ዝኽእል እቶም ሓላፊ ይገልጹ ቀንድ መዋል ዓቃብ ሰላም ሶማልያ ዝኾነ ሕብረት ኤውሮጳ በወገኑ አካል ልኡኽ ሰላም ሶማልያ ናይ ምምራጽ ኮነ ውሳነ ናይ ማህብ ስልጣን ከም ዘይብሉ አመልኪተሎ ዝኾነት ሃገር ናብ ሶማልያ ክትመጽእ ከላ ሙሉእ ተልኹኣ አንጻር አልሸባብ ኣብ ዝግበር ውግእ ንምሕጋዝ ክኸውን ከም ዘለዎ እቲ ሕብረት ኣፍሊጦሎ ኣብ ሶማልያ ዝተዋፈረ ልኡኽ ሰላም ልኡኽ ሓገዝን ምርግዓን ሕብረት አፍሪካ ኣብ ሶማልያ ብትሕቲ ዝብል ልኡኽ ካብ አቋጽራ ፈረንጂ ወርሕ ጥሪ 2025 ከም በሓድሽ ንምውዳብ ትልምስ ተተሓዘ ኮይኑ ግብጽ ኣብ ተሓድሽ ኣወዳድባ 5000 ወተሃደራት ምውጻእ ዓብላላይ ግደ ክትጻወት እያ ሓሳብ ኣቕሪባ ዘላ ኢትዮጵያ ኡጋንዳ ብሩንዲ ኬንያን ጅቡትን ኣብ ሶማልያ ልኡኽ ሰላም ኣብ ምውጻእ ዝርከባ ሃገራት እየን እተን ካልኦት ሰራዊት ዘዋጽእ ሃገራት ከም ናይ ኢትዮጵያን ኡጋንዳን አንጻር ምስታፍ ሰራዊት ግብጽ ኣብ ሶማልያ ቁዋም ተዳ ሒዘን ትልሚ ግብጽ ናይ ምፍሻል ልዑል ዕድል ኣለዎ ቅድም ክብል ገለ ነበርትን ሰበ ስልጣናትን ሶማልያ ንምትእታው ግብጽ ብትርኽ ቃወሙ ከም ዝጸንሑ ዝዝከር እዩ አባዋሽ ፈንታሊን ከባቢን በዘጋጠመ ምንቅጥቃጥ መሬት ገላባይት ከም ዝፈረሱ ዩኒቨርሲቲ ሰመራ ፍሊጡ እቲ ዩኒቨርሲቲ ከም ዘወለት ምንቅጥቃጥ መሬት ኣብ ዝሓለፈ ክልተ ሰሙናት ክደጋገም ዝቐነየ ተርእዩ እዩ ትማል 26 መስከረም 2017 ዓመተ ምህረት ዘጋጠመ ግና ከሳብ አዲስ አበባ ምንጋዕ ዝፈጠረን 4.9 ሬክተር ስኬል ከም ዝልክዓን ተገሊጹሎ መሬት ምንቅጥቃጥ እንተጋጥም ካብ ዓብይ ዛፍ ካብ ህንጻታት መሽኮት ናይ ኤሌክትሪክ መስመራትን ካልኦት መስሓዊ ዝረኸቡ መስመራትን ምርሓቅ ከም ዝግባእ ሰማያ ይምዕዱ አምባሳደር ታዬ አጽቀሥላሴ ፕሬዝዳንት ኮይኖም ተሸይሞም አምባሳደር ታዬ ፕሬዝዳንት ፌደራላዊ ዲሞክራሲያዊ ሪፐብሊክ ኢትዮጵያ ኮይኖም ተሸሙ አብያተ ምክሪ ተወከልቲ ህዝብን ፌደሬሽንን ኣብ ዘካይድዎ ዓመታዊ ሓባራዊ ኣኼባ እዩ
ንፕሬዚደንት ሳህለወርቅ ዘውዴ ተኪኦም ዝተሸሙ ኣምባሳደር ታዬ ኣብ እዋን ኩናት ትግራይ ኣምባሳደር ኢትዮጵያ ውድብ ሕቡራት ሃገራት ኣብ ዝነበረሉ እዋን ኣብ ዝተፈላለዩ መድረኻት ዋንነት ምዕራብ ትግራይን ኣብቲ ከባቢ ኣብ ልዕሊ ተጋሩ ዝተፈጸሙ ግፍዕታትን ዝምልከቱ ዝተዛብዑ ሓበሬታታት ብምቕራብ ከም ዝፍለጡ ዝዝከር እዩ